ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣትው። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ኣብ ህይወትኩም ከይሞከርኩም ክትሓልፍዎም ዘይብልኩም፣ ዋላ እኳ ኣብ ዝተፈላለዩ ግዜታት ብዝተፈላለየ መንገዲ ጾታዊ ርክብ ዋላ እንተፈጸምኩም፣ እዘን ቀጺለ ዝሕብረልኩም ናይ ጾታዊ ርክብ ናይ ፖዚሽን ዓይነታት እንተዘይተጠቒምኩም ጾታዊ ርክብ ኣይፈጸምኩምን ተባሂሉ ክንገረሎም ዝኽእሉ ናይ ፖዚሽን ዓይነታት እዮም። ንደቂ ኣንስትዮን ንደቂ ተባዕትዮን ብማዕረ ዕግበት ክህቡ ዝኽእሉ ብሉጻት ናይ ፖዚሽን ዓይነታት እየ ሒዘልኩም መፅየ ዘለኹ። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብኽብሪ ይሓትት። መደብና ናብ ብዙሓት በጺሑ ብዙሓት ሰባት ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ከም ዝፍለጥ ናይ ደቂ ኣንስትዮ ናይ ጾታዊ ርክብ ጠባየን ካብ ደቂ ተባዕትዮ ቁሩብ ፍልይ ዝበለ እዩ። ኣብ እዋን ጾታዊ ርክብ መትሎኹም ናብ ብልዕተን ስለ ዝኣተወን ስለ ዝወፀን ጥራሕ፣ ከምኡ እውን ግጅፍ ዝበለ መትሎ ስለ ዘለኩም ጥራሕ ንደቂ ኣንስትዮ ተዕግቡ ዝመስለኩም ደቂ ተባዕትዮ ኣለኹም። ኮይኑ ግና ሓደ ሓደ ፖዚሽናት ተጠቒምኩም ናይ ደቂ ኣንስትዮ ዕግበት ብቐሊሉ ክነቕልጥፎ ንኽእል ኢና። ካብዚ ብተወሳኺ ሓደ ሓደ ሰባት ናይ ጾታዊ ርክብ ናይ ፖዚሽን ዓይነታት ከም ነውሪ ዝሪኡን ንምሙካር እውን ምንም ዓይነት ድሌት ዘይብሎም ብጣዕሚ ብዙሓት ሰባት ኣለዉ እዮም። ሜይቢ ኣብኣቶም ዘሎ ምስ ናይ ጾታዊ ርክብ ፖዚሽን ዝተተሓዘ ግጉይ ኣረኣእያ ንኽነመዓራርዮ ዝተዳለወ ብሉጽ መደብ እዩ። ኣብ ዓለምና ብጣዕሚ ብዙሓት ናይ ጾታዊ ርክብ ፖዚሽናት ኣለዉ። እዚኦም ኩሎም ግና ንጾታዊ ርክብ ይምቸው እዮም ክበሃል ኣይኽእልን። ኮይኑ ግና ብዚ መደበይ ለማዓንቲ ዘልዕለልኩም እዞም ሰለስተ ፖዚሽናት እስካብ ሕዚ ተዘይተጠቒምኩሞም ካብ ሕዚ ብምጥቃም ትረኽብዎን ትህብዎን ዕግበት ልዑል ከም ዝኸውን 100% ብምትእምማን እዩ። እቲ ቀዳማይ ናይ ጾታዊ ርክብ ናይ ፖዚሽን ዓይነት ክንርኢ እንከለና፣ እታ ጓል ኣንስተይቲ ንኽልተ ኣእጋራ ናብቲ ወዲ ማእገር ሰቒላ ዝግበር ናይ ጾታዊ ርክብ ናይ ፖዚሽን ዓይነት እዩ። እዚ ፖዚሽን ቀዲመ ኣብ ቅድሚት ዝገበርኩሉ ምኽንያት እንታይ እዩ? ብዙሓት ሰብ ሓዳርን ፍቑራትን ኣብ እዋን ጾታዊ ርክብ ዝጥቀምዎ ናይ ፖዚሽን ዓይነት እንታይ እዩ? ዝተለመደ ናይ ፖዚሽን ዓይነት እዩ። እታ ጓል ኣንስተይቲ ብታሕቲ ኮይና ዝግበር ናይ ፖዚሽን ዓይነት ከም ዝኾነ ይፍለጥ እዩ። ኮይኑ ግና ቁሩብ ሞዲፊኬሽን ብምውሳኽ ነዚ ፖዚሽን ክተምቅርዎ ትኽእል ኢኹም። ስፔሻሊ ነዚ ፖዚሽን ቁሩብ ብምትዕርራይ ካብ ዝነበሮ ንላዕሊ ዕግበት ክትወሃቡ ትኽእል ኢኹም። ንኣብነት ርክብ እንዳፈጸምኩም መትልኡ ኣብ ውሽጢ እንዳሃለወ ነታ ጓል ኣንስተይቲ ጸቒጥካ ዝግበር ስለ ዝኾነ ኣብ ከብዳ ከባቢ ማቻ ንኸይስምዓ ዝገብር ዝተለመደ ናይ ፖዚሽን ዓይነት እዩ። ኮይኑ ግና ንኽልተ እጋራ ናብ ማእገርካ ኣብ ተድይበሉ ግዘ ኣብ ውሽጢ ብልዕተን ጂስፓት ኢልና ንጽውዖ ሴንሲቲቭ ዝኾነ ፓርት ኣለወን። እዚ ፓርት ንኽንካእ ዝገብር ናይ ፖዚሽን ዓይነት እዩ ሕዚ ዝሕብረልኩም። እዚ ስፓት ድማ ንኽተፍስስ ዝገብራን ቀልጢፋ ናብ ዕግበት ንኽትበጽሕ ዝገብራ እዩ። ስለ ዝኾነ ንኽልተ እጋራ ናብ ላዕሊ ሓፍ ክተብሎ እንከላ ድማ ካብ ሕቖኣ ሓፍ ናይ ምባል ጠባይ ስለ ዘለዎ ኣብ ታሕቲ ኣብ ሕቖኣ ትርኣስ ኣእቲኹም በዚ ፖዚሽን ጾታዊ ርክብ እንተፈጺምኩም እታ ጓል ኣንስተይቲ ሪኣቶ ዘይትፈልጥ ናብ ልዑል ዕግበት ንኽትበጽሕ ዝሕግዛ እዩ። እቲ ወዲ እውን በዚ ፖዚሽን ኣብ ከብዳ ከባቢ ንዘሎ ክፋል ሰውነታ መትልኡ ናብ ውሽጢ ዕሙቕ ኢሉ ንኸይኣትው ክኽልክሎ ስለ ዝኽእል እውን ኣብዚ ግዘ መትልኡ ኣብ ቀረባ ርሕቐት ብምትራፍ ዕግበት ንኸይህባ ይገብር እዩ። ስለ ዝኾነ ነዚ ነገር ንምክልኻልን ዝበለጸ ዕግበት ንምሃብን ብተወሳኺ እውን ብቐሊሉ ጥንሲ ንኽሕዛ ትደልዩ እንተኾይንኩምን እታ ጓል ኣንስተይቲ ብሕቖኣ ደቂሳ ንኽልተ እጋራ ናብ ማእገርካ ሰቒላ ዝግበር ናይ ፖዚሽን ዓይነት ተጠቒምኩም ጾታዊ ርክብ ንኽትፍጽሙ ክሕብረልኩም ይደሊ። እዚ ድማ ብቐሊሉ ዕግበት ክትህብወንን ብቐሊሉ ጥንሲ ንኽሕዛን ዝሕግዘኩም ናይ ፖዚሽን ዓይነት እዩ። ስለ ዝኾነ ነዚ ፖዚሽን ንኽትጥቀሙ ክሕብረልኩም ይደሊ። ነዚ ፖዚሽን ከይሞከርኩም፣ ነዚ ፖዚሽን ከየጠዓዓምኩም ከይሓልፈኩም ክሕብረልኩም ይደሊ። ኣብ መበል ካልኣይ ንሪኦ ናይ ፖዚሽን ዓይነት ድማ ኣብዝሓ ደቂ ተባዕትዮ ኣብ ህይወቶም ክምክርዎ ዝደልይዎ ኮይኑ ግና ኣብዝሓ ደቂ ተባዕትዮ ዘይረኽብዎ ናይ ፖዚሽን ዓይነት እዩ። እዚ ድማ እታ ጓል ኣንስተይቲ ብኸብዳ ደቂሳ ኣብ ትሕቲ ከብዳ ትርኣስ ገይራ ነእጋራ ቁሩብ ክፍት ኣቢላ ብድሕሪኣ ኮይንካ መትሎኻ ናብ ብልዕታ ኣእቲኻ ዝግበር ናይ ፖዚሽን ዓይነት እዩ። በዚ ፖዚሽን ደቂ ኣንስትዮ እውን ብጣዕሚ ተጠቀምቲ እየን። ምኽንያቱ እንታይ እዩ? ቀዳማይ መትልኡ ዕሙቕ ኢሉ ኣብ ዝኣትወሉ ግዘ ካብ ከብደን ልዕል ኢለን ተወሳኺ ዕግበት ክረኽባ ይኽእላ እየን። መትሎኹም ናብ ናይ ሕምብርተን ዳይሬክሽን ስለ ዝኾነ ዝሓልፍ ብቐጥታ ናብቲ ቅድም ኢለ ዝሓበርኩልኩም ክፋል ብልዕተን ጂ-ስፓት ንብሎ ማለት እዩ። ብቐሊሉ መትሎኹም ስለ ዝረኽቦ ነታ ጓል ኣንስተይቲ ብቐሊሉ ንኽተዕግባ ዝሕግዘካ እዩ። ካብዚ ብተወሳኺ ድማ ጉንብስ ኢላ ጾታዊ ርክብ ምፍጻም ዝኣብያ ጓል ኣንስተይቲ እንተኾይና ወይ ከዓ ኣብ ብርካ ከባቢ ኣብ ሕቖኣ ከባቢ ሕማም ዝስምዓ እንተኾይና ብኸብዳ ብምድቃስ ትርኣስ ኣብ ከብዳ ብምግባር ጾታዊ ርክብ እንተፈጺማ ብዘይ ምንም ሕማም ኣዕጋባይ ዝኾነ ናይ ጾታዊ ርክብ ንኽትፍጽሙ ዝሕግዛ እዩ። ስለ ዝኾነ እዘን ፖዚሽናት ቅድም ኢለ ከም ዝሓበርኩልኩም ብፍጹም ከይሞከርኩም ክትሓልፉ የብልኩምን። ሓደ ሓደ ሰባት ጾታዊ ርክብ ከስተማቕሩ እንዳደለዩ ይጠቕመኩም እዩ ተባሂሉ ዝተዳለወ ናይ ጾታዊ ርክብ ናይ ፖዚሽን ዓይነት ንምምካር ትፈርሑ ኢኹም። ሓደ ሓዲኦም ድማ ናይ ጾታዊ ርክብ ናይ ፖዚሽን ዓይነት ክበሃል እንከሎ ዝተሓላለኸ ነገር መሲሉ ዝስምዖም ሰባት ኣለዉ። ስለ ዝኾነ እዘን ክልተ ፖዚሽናት ተጠቒምኩም ዕግበት ንኽትረኽቡ ክሕብረልኩም ይደሊ። ኣብ መበል ሳልሳይ ንሪኦ ድማ ንደቂ ተባዕትዮ ብጣዕሚ ልዑል ዕግበት ዝህቦም እዩ። እቲ ወዲ ኣብ ሶፋ ዝርግሕ ኢሉ ኮፍ ብምባል እታ ጓል ኣንስተይቲ ኣብ ልዕሊኡ ኮፍ ኢላ ነእጋራ ኣብቲ ሶፋ ገይራ ብክልተ ኣእዳዋ ንድሕሪት ኣብ ብርኩ ተጎዝጒዛ ትፍጽምዎ ናይ ጾታዊ ርክብ ናይ ፖዚሽን ዓይነት እዩ። ነዚ ፖዚሽን ደቂ ተባዕትዮ ዝፈትውሉ ምኽንያት እንታይ እዩ? ናጥዋትክን ንብልዕትኽን ዝተፈላለዩ ክፋላት ሰውነትክን እንዳረኣዩ ጾታዊ ርክብ ንምፍጻም ስለ ዝሕግዞም እዩ። ከምኡ እውን በጻብዕቶም ንክሊቶሪ ክፋል ብልዕትኽን እንዳሃሳሰዩ ተወሳኺ ዕግበት ክረኽቡን ክህቡን ስለ ዝሕግዞም እዩ። ካብዚ ብተወሳኺ እውን እታ ጓል ኣንስተይቲ ምንም ዓይነት ሎድ ከይተሸከመት ዝግበር ስለ ዝኾነ ብቐሊሉ ንናይ መትሎኹም ምንቅስቓስ ጥራሕ ብምስትውዓል ዕግበት ይረኽባ እየን። ክነጠቓልሎ እንከለና እዘን ናይ ጾታዊ ርክብ ናይ ፖዚሽን ዓይነታት ብቐሊሉ ኣብ ገዛኹም ምስ በዓልቲ ቤትኩም ወይ ከዓ ምስ ኣፍቃሪትኩም ብምሙካር ቅድሚ ሕዚ ርኢኹሞን ረኺብኩሞን ከምኡ እውን ሂብኩሞ ዘይትፈልጡ ዕግበት ንኽትረኽቡን ኣዕጋባይ ናይ ጾታዊ ርክብ ጻንሒት ንኽተሕልፉ ዝሕግዙኹም እዮም። ሜይቢ ዝተፈላለዩ ናይ ጾታዊ ርክብ ናይ ፖዚሽን ዓይነታት ምሙካር ትፈርሑ ሰብ ሓዳር ክትህልዉ ትኽእሉ ኢኹም። ኮይኑ ግና ኣዕጋባይ ናይ ጾታዊ ርክብ ክትፍጽሙ ስለ ዘለኩምን ኣዕጋባይ ናይ ጾታዊ ርክብ ምፍጻምኩም ድማ ኣብ ናይ ሓዳርን ናይ ጾታዊ ርክብ ህይወትኩምን ኢምፓክት ከም ዘለዎ ብምፍላጥ ክትጥቀምዎ ኣለኩም። ቀስ እንዳበልኩም ንበዓልቲ ቤትኩም ነዘን ፖዚሽናት ክተልምዱ ኣለኩም። እዞም ናይ ፖዚሽን ዓይነታት ኣብ ሓዳርኩምን ኣብ ጥዕናኹምን ዘምጽዎ ምንም ዓይነት ጸገም ከም ዘየለ ብምፍላጥ ንኽትምክርዎ ክትሰግኡ የብልኩምን። ነዚ ኢለ ናይ ሎማዓንቲ መደበይ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ብምንካእን ክተተባብዑናን ስድራ ክትኮኑናን ብኽብሪ ይሓትት። መደብና ናብ ብዙሓት በጺሑ ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ኣብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።